خالقنا وجدت، عنوان الشمل الملتئم. فالأسرة حصن وملاذ، والأسرة من أغلى النعم. إن صلحت أصلحت الدنيا. بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልኩ፣ ናይ ሎሚ መዓልቲ መደብና እውን ሰሙናዊ መደብ ንጅምር ኣለና። السلام عليكم ورحمة الله وبركاته. ክቡራት ሰማዕትና፣ ናይ ሎሚ መደብና እውን ከምኡ ኤርትራዊት ስድራ ቤት ኣብ ትሕቲ ዝብል ኣርእስቲ፣ ኣብ መንጎ ሰብኣይን ሰበይትን ዕዉት ሓዳር ክኸውንን ኣብ ሓዳሮም ብሓፈሽኡ ከመይ ክኸውን ኣለዎ ሓዳሮም፣ ኣተዓባብያ ቆልዓን ከምኡ እውን ኣብ ጉዳይ መንእሰያት ኣብ ትምህርቶምን ስርሖምን ዕዉታት ሃነፅቲ ሃገርን ኣመሓደርትን ሰብ ሞያን ኮይኖም ንኽወፁ ካብ ኣተዓባቢኦም ክንገብሮ ዝግብኣና እንታይ እዩ ዝብል ሰፍሕ ዝበለ ምስ ሰብ ሞያ ክህልወና እዩ፣ ዕላል ክህልወና እዩ። ሎሚ በዓልቲ ሞያ ከም ናይ ዝሓለፈ ግዜ ማለት እዩ፣ ምሳና ኣማኻሪት ስድራ ቤት ኣሰልጣኒት ማሕበራዊ ጉዳያት ዝኾነት ኡስታዛ ኸዲጃ ቡርሃን ምሳና ኣላ። السلام عليكم ورحمة الله ኡስታዛ። يا هلا وسهلا، حياكم الله، وعليكم السلام ورحمة الله وبركاته. ኣህለን ወሳህለን፣ እንኳዕ ደሓን መጻእኪ። ናይ ሎም መዓልቲ መደብና እውን ከምኡ ክንቅጽሎ ኢና። ብጣዕሚ ኢና ነመስግነኪ። ንዝኾነ ሕቶ ክቡራት ተኸታተልቲ፣ 00447947831417 ኣለ ኢልኩም ክትልእኩልና ትኽእሉ ኢኹም። ሕቶኹም ከነቕርቦ ኢና። ምናልባት ሓደ መዓልቲ ናይ ሕቶታት መልሲ እውን ክንህበሉ ኢና እንሻኣላህ። ስለዚ ናይ ሎሚ ካብቲ ዝሓለፈ ዝቐጸለ ኮይኑ ኣብ ናይ ሓዳር ጉዳይ ኢና ዘለና ማለት እዩ። እዚ ሓዳር እዚ ከመይ ክኸውን ኣለዎ? ዕዉት ሓዳር ኮይኑ ንኽወፅእ እቲ ጌጋታት ናቱ ኸ እንታይ እዩ ንዝብል እዩ። ሎም መዓልቲ እውን ብዛዕባ ሰብኣይ እንታይ መሰላት ኣለዎ ኣብታ ስድራ ቤት ወይ ካብ ሰበይቱ እንታይ መሰል ኣለዎ፣ እንታይ ይፅበይ ኣሎ ካብኣ፣ እቲ መሰላት ክረኽቦ ዝግብኦ፣ እዚ ዓይነት መሰላት እዚ ክረኽቦ ዘይክእል እንድሕር ኮይኑ ካብ ሰበይቱ ጉድለት ኣሎ ማለት እዩ። ኣብቲ ሓዳር ከዓ ሓደ ጠንቂ ናይ ክልቲኦም ናይ ምፍታሕ ይኹን ወይ ፀገም ናይ ምምፃእ ኣብቲ ሓዳር ክኸውን ይኽእል እዩ። ኣብ ርእሲ ናይ ሎም መዓልቲ ንሪኦ ግን እንታይ እዩ? ሰብኣይ ከ እንታይ ግቡእ ኣለዎ? ግቡኣቱ ከ እንታይ ክገብር ኣለዎ? መሰሉ ወሲዱ፣ ነገር ግን እሱ ኸ ክገብሮ ዝግብኦ ነገራት እንታይ እዩ ንዝብል ከዓ ሎም መዓልቲ ሒዝና ኣለና እንሻኣላህ። ኡስታዛ፣ ሰብኣይ እንታይ እዩ ግቡኡ ዘለዎ? ሓቂ ናቱ ሒዙ ኣሎ ማለት እዩ፣ ፈሊጥና እቲ ዝሓለፈ ግዜ ተዛረብናሉ። ግን ሎም ግቡኡ እንታይ እዩ? طيب، بسم الله والصلاة والسلام على رسول الله. صلى الله عليه وسلم. طبعا ንሕና ቅድሚ ሕጂ ምስ ተዛረብና حق الزوج ኢልና ነርና الطاعة። طبعا ንሕና ነቲ ዘረብኡ ምስማዕ ብዙሕ ተዛሪብናሉ ማለት እዩ። طبعا من ضمن الأشياء مستلزمات ናይቲ ሓዳር ማለት እዩ፣ ናይ حق الزوج كمان ኣሎ፣ حقوق تانية ኣሎ። طبعا يعني ከምዚ መሰለን ገዝኡ ደይደሊ ሰብ ኣው ደይፈትዎ ሰብ ከእትዎ ማለት እዩ። እዝን ክትወስድ ኣለዋ። ኣይ ሰብ ኣይኮን ናብ ገዝኣ ዝኣቱ። ሎም መዓልቲ ዝያራ መፂኦማ ስድራኣ ወላ ደቂ ሓወባ ወላ ደቂ እሞኣ ወላ ጎረባብታ ወላ መሓዙታ ስቕ ኢላ ክትእትዎም ኣብ ገዝኣ بدون እዝን ናይ ሰብኣያ ኣው ከይፈለጠ ኣው ይፈቱ ወላ ኣይፈቱን ከይፈለጠት እዚ ما يجوز شرعا يعني لازم ክፈልጥ ኣለዎ፣ ክፈቱ ከማን ኣለዎ። ንምንታይ بعض الأحيان ممكن መሓዛኣ ትመፅእ ዝያራ ማለት እዩ ገዝኣ። لكن ሰብኣይ እዚ ኣይ سبحان الله يعني ነዛ መሓዛ እዚ ኣይፈትዋን እየ። ዝኾነ ነገር ممكن ትኮን ከምዚ ሕማቕ ሓሳባት ንሰበይቱ ትህብ፣ ممكن ኣካይዳ ሕማቕ ኸውን ኣው سبحان الله ብጠቢዓቱ يعني ኣይፈትውን። ሕጂ እንድሕር ኢልዋ ኣይተእትውያ ገዛይ እንድሕር ኢልዋ እዚ شرعا ክሰምዖ ኣለዋ። عشان كده እንታይ ኢልና ንሕና أعظم الحق للرجل هو الطاعة። ጣዓ ክንብል ከለና ምሽ ካብ ምእታው ምውፃእ ኣይኮነን ጥራሕ ኢልና መን ኣሎ ገዛይ ክኣቱ ፈቱ ወላ ኣይፈትውን ኣሎ ክትሓቶ ኣለዋ። طبعا ምስኡ ከዓ እንታይ ኣሎ ክትወፅእ እንድሕር ደልያ برضو لا تخرج إلا بإذنه፣ ብኢዝን ክትወስድ ኣለዋ። ንክትኣቱ ክትወፅእ ተደልያ ካብ ገዛ ማለት እዩ። ንዝኾነ ነገር سواء ንዝያራት ይኹን لأي غرض آخر طبعا ما عدا እዚ صلة الرحم። ነቦኣ ነዲኣ እንትኸይድ ተደልያ يعني بعض الفقهاء ይብሉ ብضروري ይኮነን እዝን ክትወስድ ይብሎ። ولا دليل كويس، أي دليل، لكن مش، يعني، مش ملزومة هي شرعا بالموضوع ده. ንምንታይ ኣቦኣን ኣዲኣን ክትሪኦም ላዝም ኣሎ ማለት እዩ። لكن بصفة عامة ክትወፅእ እንድሕር ደልያ ካብ ገዛ እዝን ክትወስድ ኣለዋ ካብ ሰብኣያ። طبعا እዚ እዝን ክትወስድ ኮላ بعض الأحيان ኣሰብኡት ኣሎ ምስ ኣንስቶም እንታይ ኣለዎም نظام معين እዝን مطلق ይህባ። خلاص ከም ድላይኪ ኺዲ مش عارف حتى የብላ خلاص ما شاء الله تبارك الله ثقة ኣለዎም ترتيب معين ኣለዎም ነትናብሮኦም። مش عشوائية ኣይኮነን ይፈልጡ እዮም ንሳቶም። ገሊኦም ኣለዉ ከዓኒ ما يهتم يعني بس እዚ عدم الاهتمام ደይ ምግዳሱ እዚ خلل እዩ። ነታ ሰበይቲ ኣብ ሙሽኪላ እዩ ዘውድቓ ዘሎ። እንታይ ኢሎም መዓልቲ ኣይግደስን እንተኮይኑ ተኣቱ ትወፅእ ዳሕራይ فجأة سبحان الله ይበራበር ንምንታይ ይብልክኒ ኣሎ መፅእ ሕጂ ብኡ ይጋራጨው። እስኻ ጠበ ወላ ሓንቲ ኣይገድሰካን እዩ ኣሎ መሻክል መፅእ ኣሎ። ሕጂ እዚ ሓቅ ናይ ሰብኣይ እዩ። ሰበይቲ ላዝም ክትቦ ኣለዋ። ይፍለጥ ኣይፍለጥ ይደሊ ኣይደሊ مهتم مش مهتم ንሳ ክትብሎ ኣለዋ። ንምንታይ ፅባሕ ንጎ سبحان الله حجة ማለት ትኾነ ንዓኣ። من حق الزوج طبعا خدمته ኣሎ። خدمته ክንብል ኮልና طبعا ሕጂ ብዚ ግዜ ዘለናዮ ሓድሽ ነገር መፂኡ ዘሎ ብዙሕ ኣብ ሶሻል ሚድያ ከማን ዛረበሉ ሰበይቲ هل واجب عليها خدمة زوجها يعني ብልዒ ትገብረሉ ገፁ ተፅሪ ክዳውንቱ ትሓፅበሉ ኩሉ እዚ هل واجب شرعا يعني سؤال صراحة ሕቶ غريب يعني ما لا يتم الواجب إلا به فهو واجب። ሕጂ ሰብ ክሰግድ ተደልዩ ውዱእ ክገብር ላዝም ወላ مش لازم ክትብል ከምኡ ማለት እዩ ትሕቶ። ሰግድ ኢኻ ናይ ግድን ውዱእ ትገብር ኢኻ። ሕጂ ሰበይቲ እንድሕር ተመርዕያ ሓዳር ኣለዋ خدمة الرجل واجب እዩ يعني طبيعي لكن واجب ክንብል ከለና حتى احنا بما تستطيع وما تطيق يعني تتقي الله سبحانه وتعالى في هذا الأمر ማለት እዩ። يعني فوق طاقتها ኣይኮነን خدمة ናቱ عادي ገዝኡ ከተፅሪ ኣሎ ላዝም እዚ ዋጅብ ናታ እዩ። ገዛ ከተፅሪ ንምንታይ على أي أساس طبعا እዚ ሓዳር እዚ ተሲኢሎ እዚ ገዛ እንታይ ተኸፊቱ ኣሎ? ሸቃሊት ክትመፅእ ይኮነን ኣብ ደገ ወላ أي أحد መፅእ ይኮነን ከፅሪ ኢሎም ማለት ሰበይቲ ኣብ ባዕላ ተፅርዮ ብልዑ ክትገብረሉ طبيعة الحال ንምንታይ ሰብኣይ እዚ ጣዓቱ ዋጅባ طيب ሰብኣይ እዚ ጣዓቱ ጥራሕ ኣይኮነን محافظة عليه واجب እዩ። طبعا ኣነ ከመይ ገይረ ሎም መዓልቲ ሰብኣይ محافظة ገብረሉ ኣለኒ ብልዑ ክገብር ኣለኒ ክዳውንቲ ተሓፂቡ ክረክብ ኣሎ ገዝኡ ፅሩይ ደቁ እንድሕር ኣለዎ ከማን ኣነ ዋጅብ ናተይ ፅቡቅ ጌርካ ኣዕብዮም ከብልዖም ከስትዮም ክሪኦም رعاية ክገብረሎም እዚ ዋጅብ እዩ። ሎማዓንቲ ሰበይቲ መፂኣ ክትሓትት ኮላ እዚ ሕቶ እዚ هل يجب علي مثلا طاعة خدمة زوجي ኮላ እዚ ሕቶ صراحة ከምዚ ናይ ضلال እዩ። እዚ ሸውሸራ ምእታው ናብራ እዩ ኣብቲ ሓዳር እዩ። ሎማዓንቲ እሳ እንድሕር ዋጅብ ዘይኮነ ማዕና እሱ ከማን ዋጅብ ኣይኮነን ከውፅኣ ከዛውራ ክገዝኣላ ከብለላ ማለት ዋጅብ ኣይኮነ ማለት እዩ። طبيعة الحال يعني فهنا إذا أعظم الحقوق كمان خدمته طبعا ምስኡ እንታይ ኣሎ المعاشرة بالمعروف المعاشرة بالمعروف ሰፊሕ ወገፊሕ ማዕና ማለት እዩ። معاشرة بالمعروف يعني الشيء اللي ببساطة ንብል ንሕና እቲ ኣነ ዝፀልኦ يعني ኣብ ነፍሰይ ንሰብ ክገብሮ የብለይ مش ንሰብ ንጓና أولى الناس ሰብኣይ يعني ሰብኣያ እዛ ጓል ኣንስተይቲ እዚኣ ከምቲ እሳ ትደሊ እቲ حقوق ናታ እቲ ዋጅባት ናታ እቲ معروف እቲ طيبة እቲ أخلاق እቲ مراعاة لمشاعر ከምቲ ትደልዮ ንዓ نفس الطريقة ንሰብኣይ ክትህቦ ኣለዋ። يعني أفضل أو أحسن እሳ ካብኡ ዝበለፀት ኣይኮነት ከምቲ እሳ ትደልዮ። እሳ ሎም መዓልቲ እንታይ ትደሊ ጓል ኣንስተይቲ እቲ مشاعر ናታ مراعاة የድልያ። طيب نفس الشيء ሰብኣይ ከዓኒ እቲ مشاعر ናቱ احترام ክህልዎ ኣለዎ። እሳ احترام ትደሊ ኣላ ኣብ ናብራ نفس الشيء ከዓኒ ሰብኣይ ከዓኒ احترام ክትህቦ ኣለዋ። تقدير ትደሊ ኣላ ክብረት ትደሊ ኣላ ሰብኣይ ከዓኒ نفس الشيء ክብረት ክትህቦ ኣለዋ። ድልየታ ክገብረላ ትደሊ ኣላ እሳ ከዓ ድልየቱ ክትገብረላ نفس الطريقة يعني فالنبي صلى الله عليه وسلم እንታይ ኢሉ لا يؤمن أحدكم حتى يحب لأخيه ما يحب لنفسه إذا في المعنى العام يعني فما بالنا بين الرجل والمرأة ብሰብኣይን ሰበይትን ክንብል ከለና أوسع وأفضل وأعظم أجر عند الله سبحانه وتعالى طبعا እዚ ክወስድ ከሎ ሰብኣይ وأكثر من كده ክወስድ ከሎ እቲ ሕቁቅ ናቱ ኣሎ ከዓ ዋጅባት ናቱ ኣሎ تجاه ሰበይቱ። ሎም መዓልቲ ተመርዕዩ ሰብኣይ خلاص በዚ فزت ورب الكعبة ኣይኮነ لا ኣሎ أشياء معينة ኣሎ لازم يأديها أولا الحقوق ናታ المرأة طبعا احنا ተመርዕዩ مهر ናታ حق شرعا يعني فده تكريم لها ولمكانتها ولمنزلتها ማለት እዩ። ድሕሪኡ እንታይ መፅእ حق النفقة النفقة ክንብል ከለና እንታይ ማለት እዩ? نفقة اللي هو الأكل الشرب ብልዒ ምስታይ ክዳውንቲ ምኽዳን ናብራኣ ፅቡቅ يعني ماديا ከም ክእለቱ ክገብረላ ማለት ናብራ ሓዳራ ገዝኣ መሰለን ድሕር እቲ ኣቑሑት ገንታት ከምፃላ ኮይኑ በቲ ክእለቱ ምሽ ካብ ዓቕሙ ንላዕሊ ክገብር ኣይኮነን። እዚ ብልማዕሩፍ ክገብረላ ኣለዎ። እዚ ናታ ሓቅ ዋጅብ ሸርዓን እዩ። ክዳን ክኸድና ከሎ እንታይ ኢሎም بعض الفقهاء كسوة الشتاء أو كسوة الصيف። ኣብ እዋን ሃሩር ኣሎ ክዳውንቲ معين ኣሎ ክኸድና ኣለዎ፣ ወኣብ እዋን ቁሪ ከዓ ክዳውንቲ ኣሎ ድልያ ክገብረላ ኣለዎ፣ ክገዝኣላ ኣለዎ ከምቲ ድልየታ። ተይላቶ ከማን ከም ዝደሊ ከም ዝደሊ ዋጅብ ናቱ ክገብረላ ኣለዎ ብክእለቱ ንብል ንሕና። طيب، ويتقي الله سبحانه وتعالى فيها. طبعا بعض الأزواج ኣሎ مثلا ወላ ሰበይቲ ከምዚ ድልየኒ ገንታት ተይላ ኣለክ እንድዩ ገለ መንታት ከም ምግርጫው ኣሎ ትመፅእ። طبعا هنا بالمعروف እዩ ዝዛረባ እዚ بما يرضي الله سبحانه وتعالى من كلا الطرفين. ሕጂ እዚ ሓቅ ናታ እዩ፣ እዚ ክገብሮ ኣለዎ። እቲ ሓቅ እቲ ናቱ ግቡእ ከዓኒ يعني تجاه الزوجة ማለት እዩ። ሓቅ الثاني እንታይ ኣሎ? السكن، أسكنوهن من حيث سكنتم من وجدكم. السكن ንብል ኮልና ንሕና ገዛ ማለት እዩ። ገዛ ላዝም ክናብራ ኣለዎ። ንምንታይ እዚ ሓዳር እዚ ገዛ የድልዮ ኣሎ። ሎም መዓልቲ ሰብኣይ ወላ ኣነ ይኽእል ገዛ ክገብር፣ ላኪን ላ ምስ ስድራ እየ ክትነብር ተይልዋ፣ እዚ ላዝም ضمن ضوابط شرعية ክኸውን ኣሎ። እቲ ገዛ ምስ ስድሩ ክትነብር ከላ ክትፈልጥ ኣለዋ ሕቁቅ ናታ ዋጅባት ናታ ኣብዚ ገዛ እዚ። لأنه بعضهم ኣለዉ مثلا ምስ ተመርዓዉ ምስ ስድሮኦም የናብሮ፣ ላኪን سبحان الله بقدرة قادر ሰበይቲ እዚኣ ሸቃ ይትቕየር። ንምንታይ ነቡኡን ነዲኡን ንሓፍቱን ንኣሕዋቱን ንገለመታት ነጋይሽ ብኡታት ኣብኡ ጥራሕ ትኸይድ። ሕጂ ከምዚ ከኣኑ መግዛእቲ بالفعل ገይርዋ። ኣው ይብል መሰለን ትነብሪ መሰለን ስድራይ ገንታት፣ ላኪን እቲ ገዛ መሰለን ፈውዳ ክኸውን፣ يعني ما يقوم على أساس الشرع. فالمرأة مثلا ኣይትኽእልን ሕጃብ ናታ ትኽደን ብሕሽመታ ብገለመታት፣ መሰለን ኣወዳት ብዙሕ ኣሎ ገዛ ገንታት። طبعا እዚ ቀለቅ ኣሎ፣ عدم الاطمئنان ኣሎ ንሰበይቲ ከማን። طبعا المفروض في الزواج ኣማን ክርከብ ኣለዎ፣ قرار يعني. لذلك ገዛ ክገብረላ ኣለዎ። ገዛ እዚ ሓንቲ غرفة ክልተ غرفة እዚ ናቶም ጉዳይ እዩ። ላኪን እቲ ገዛ ክግበር ከሎ ከዓኒ على الحصير ኣይኮን፣ يعني መሬት ኣይኮነን ኮፍ ክብሉ፣ ብክእለቱ ክገብር ኣለዎ። እቲ ኣቑሑት ናይ ገዛ ገንታት ክገዝኦ ከሎ ብክእለቱ وبما يرضي الله سبحانه وتعالى. لأنه كمان ንሕና ንብል بالحقيقة في بعضهم سبحان الله بخل ኣለዎ ኣብ ሓዳሩ። يعني ገዛ ገብር ላኪን ኣቑሑት ኣይምፅእን፣ ኣቑሑት ተምፅኡ بالقطارة يعني ቆቁርብ የምፅእ። ሕጂ ሰበይቲ እንታይ ትኾን ኣላ? ዘክም ኣላ ኣብዚ ገዛ እዚ፣ يعني ይርዳእ የለን ከመይ ጌራ ትናበርያ፣ ከመይ ጌራ እቲ أي شيء ክትገብሮ ኣብቲ ገዛ ብصعوبة ማለት እዩ። እቲ ናይ ኣቑሑት ናይ ክሽነ ይኹን ጉድለት ኣሎ፣ ኣው ስቡር የምፃላ ኣው ሕማቅ ዓይነት ኣው ዝኾነ ነገር ኣሎ። ንምንታይ የቃልላ? ከኣኑ እቲ ገዛ እቲ ናታ ጥራሕ እዩ፣ ንዓ ጥራሕ እዩ፣ እሱ ኣይግድሸን እዩ። ብደገ ደጊ ይበልዕ። እንታይ ኣለዎ ሰብኣይ ኣብ ገዛ? ሰበይቲ ኣብቲ ገዛ ኮፍ ትብል ዝበዝሐ እዋን። ሕጂ ዘሎ مراعاة ኣሎ لنفسية المرأة። ጓል ኣንስተይቲ እዚ ገዛ እዚ ናታ ክንብል ኮና ሕና سبحان الله፣ لأنه ብሰበብሃ እዩ እዚ ገዛ እዚ يعني ተስይዱ ኣሎ። እዚ ገዛ እዚ ከያን ናቱ እዚ ብሰበብ وجودها ማለት እዩ። ሕጂ እሳ ኣብቲ ገዛ ክትህሉ ኮላ راحة ትረክብ ኣለዋ። راحة ከም እንታይ ይመፅእ? እንድሕር ኩሉ شيء ደልዮ ኣብቲ ገዛ ኣሎ ኮይኑ እቲ راحة ናታ ናብ ሰብኣያ ማለት انعكاس ትገብር። ሕጂ ተዓሙላት ክኾን ከሎ ምስ ሰብኣያ ከመይ እያ ትተዓመል? ፅቡቅ ጌራ ትቅበሎ እያ፣ ፅቡቅ ጌራ ክትብልዕ ትገብረሉ እያ፣ ፅቡቅ ጌራ ክትቐርበሉ እያ፣ እቲ راحة ናቱ ክትደሊ እያ፣ እቲ ዝፈትዎ ነገር ኩሉ شيء ትገብረሉ እያ። እንታይ ኩሉ ነገር كامل እዩ ዘሎ። ሕጂ እዚ حقها شرعا ማለት እዩ السكن وتأمين السكن ብክእለቱ ከማ ንብል ንሕና ويتقي الله سبحانه وتعالى فيها። ድሕሪኡ እንታይ ኣሎ ካብ ሓቅ ዝመፅእ? العدل ኣሎ። العدل ክንብል ከለና ሕና بعض الأحيان ኣሎ ገሊኦም ሰብኡት ክልተ ሰለስተ ኣንስቲ ኣለዎ። ሕጂ العدل هنا مطلوب شرعا يعني، وهذا حق من حقوقها وأعظم شيء يعني. حتى الله سبحانه وتعالى في القرآن الكريم يعني، وإن خفتم ألا تعدلوا فواحدة، لأن العدل هو الأساس يعني. النبي صلى الله عليه وسلم እንታይ ኢሉ ነይሩ? ኣንስቲ ብዙሓት ነይሩ። اللهم هذا قسمي فيما أملك فلا تؤاخذني بما لا أملك. قسم ናይ إنسان فيما يملك ማለት እንታይ ማለት እዩ? العدل። العدل ክንብል ከለና ክልተ ኣንስቲ ሰለስተ ኮይነን ነዚኣ እንድሕር ገለ ገለ ኢላ ነቲኣተን ከማን ክገዝኣልና نفس الشيء. حتى بعض السلف الصالح እንታይ ይብል ነይሮም? እንድሕር ብنص دينار أو نص درهم ስጋ ገዚአ ነዚ ገዛ እዚ بنفس المبلغ بنص دينار أو نص درهم ስጋ ነቲ ገዛ ትገዝእ። يعني منتهى العدل دقة ነይርዎም። ንምንታይ ኣይግድሸን እዩ ኣሎ ወላ የለን ስጋ ብዙታት እቲ مراعاة እንታይ ፅባሕ ንጎ ኣሎ الله سبحانه وتعالى ክሓስቦ እዩ። فهنا العدل مطلوب. ጓል ኣንስተይቲ ሎም መዓልቲ مشكلة ናታ ሰብኣይ ክልተ ሰለስተ ኣንስቲ ኣለዎ፣ እተን ኣንስቲ ይኮነን مشكلة ናታ። ሰብኣይ ከመይ ገይሩ ተዓሙላት ናቱ እቲ نظام ናቱ እሱ እዩ እቲ مشكلة ናታ። لكن እዚ ኩሉ ነገር بنفس ብሓንቲ ዓይኒ ክሪአን ከሎ ብሓንቲ ዓይኒ ኩሉ ነገር ክገብረለን ከሎ خلاص እዚ ملزوم شرعا وحقها شرعا ማለት እዩ። ድሕሪኡ እንታይ መፅእ? اللي هو عدم الإضرار بالزوجة. ሰብኣይ ንጓል ሰይቲ ነታ ሰበይቱ ክሃስያ የብሉን፣ ኣው ገለ ነገር ደባሳጭዋ፣ ضرر ደምፃላ ክገብር የብሉን። እንታይ እዩ ደባሳጭዋ ጓል ሰይቲ? الحزن أعظم شيء። ሕጂ ነዲኣ ነቦኣን ከይዳ ክትሪኦም ትደሊ። መፅእ ሰብኣይ መሰለን ላ ኣይትኸድን ኢኸ፣ ሓራም ኣይትወፅን ኢኸ፣ ኣይተብልን ኢኸ። طيب እዚ ኩሉ እዚ ንምንታይ? ما هو في النهاية ኣብ ጓሂ፣ ኣብ ሓዘን፣ ኣብ ምኹራይ ትኣቱ ኣላ። ሕጂ إضرار فيها وعلاقتها بأهلها مثلا. ኣው መሰለን ክትመሃር ትደሊ፣ ኣይትወፅን ኢኻ፣ ኣይትመሃርን፣ ኣነ ኣንስቲ የብለይን ዝወፃ፣ ኣይፈትውን እየ ጓል ኣንስተይቲ ትወፅእ፣ እዚ إضرار እዩ። طيب جهل ተእትዋ ኣለኻ እዚ። ትሰርሕ ትደሊ መሰለን بدون ما تخل بأي شيء بالبيت መሰለን ጉድለት ኣይትገብርን፣ ላ ኣይትወፅን ኢኺ። ንምንታይ? ይፈርሕ። ሎም መዓልቲ ገንዘብ ተለዋ ከምዚ ክትገብር እያ፣ ኣው ከምዚ ክትገብር እያ፣ ኣው سوء ظن ኣለዎ መሰለን ኣብ ሕማቕ ከይትኸይድ፣ ኣብ ሕማቕ ከይትወድቕ፣ ከምሳት ኣሎ። ሕጂ إضرار ኣሎ። ኣው ነፍሲ ኣብ ገዛ ከማን፣ ኣብ ገዛ ኮላ ወላ ኣይትኣቱ ኣይትወፅን ኮላ፣ يعني የባሳጭዋ نفسيا يعني መሰለን ኮፍ ኢሉ ኣይዛረብን ምስኣ። طيب ወላ ይዕልልን ምስኣ طول الليل والنهار ይኣቱ ወፅእ ከምዚ أصم أبكم ወላ ሓታ ወላ የብላ። طبعا نفسيا እዚ إضرار እዩ፣ ضرر የምፃላ ኣሎ نفسيا يعني። ኣው መሰለን ኣይትኣትዊ ትወፅኢ ኣይተብሊ፣ خلاص كل شيء عزلة ገብረላ من العالم كله። እዚ إضرار بالزوجة طبعا هذا يحرم شرعا. فإنه هو مطلوب منه إنه هو ما يضر بها، محرم عليه شرعا. طبعا من حقها كمان እንታይ ኢልና ቅድሚ ሕጂ تعليمها። ሰብኣይ سبحان الله ብحكم ናይ ምውፃእ ምእታው سهل እዩ طلب العلم بالنسبة له يعني። ሕጂ እሱ ክመሃር ከሎ ገለ ነገር يعني واجب شرعا ነታ ሰበይቱ ከምህር ኣለዎ። ክትፈልጥ መታን أمور دينها፣ ሓዳራት፣ ናብራኣ፣ ተርቢያ፣ ገለ መለ ኩሉ ክትፈልጦ من خلال እዚ واجب ናቱ ከምህር ኣለዎ። فهذا حقها يعني። እማ ሎ መዓልቲ ትጋገ ኮላ ኮፍ ኢሉ ሓስባ ከሎ እሱ ፈልጥ እዩ ንጌጋ እዩ ገለ መታት እዚ ظلم يعني። أول شيء ኣምህራ ኩሉ ነገር ንገራ፣ ድሕሪኡ عقاب عاقبها براحتك። فዚ ኣሎ እቲ من أوجب الواجبات على الرجل ومن أعظم الحقوق على المرأة. طبعا ኣሎ أشياء تانية كثيرة جدا، لكن هذا أهم شيء ማለት እዩ في حياتهم الزوجية. ሕጂ ነዚ ዋጅባት እዚ እሱ ምናልባት ክገብሮ እንተዘይከኣለ ኣብቲ ቤተሰብ ፀገማት ይመፅእ ኣሎ ማለት እዩ። እዚ ዋጅባት እዚ ክፍፅሞ طبعا طبعا أصلا أول شيء እቲ علاقة ናቱ ብሰበይቱ خلاص ኣብ ሽግር ኣብ أول شيء يعني። ምስ እወተ ቀንዲ ምስኣ እንድዩ ኣብ ፀገም የእትዎ ኣሎ ማለት እዩ። ነቲ ግን ገሊኡ ሕጂ ሰብ ኣሎ ምናልባት ካብ ሰብኣይ ናብ ሰብኣይ ይፈላለ ወይ ከምቲ ናቱ ትሕዝቶ እውን ክኸውን ይኽእል። ሓደ ሓደ ግዜ ኣሎ ካብ ዓቕሙ ንላዕሊ ምእዛዝ፣ ካብ ዓቕሙ ንላዕሊ ኣብቲ ገዛ ከምዚ ግበረለይ፣ ከምዚ ግበረለይ። እሱ ሕጂ ተገዲዱ ወይ ከዓ ተለቂሑ ነቲ ነገር ገብሮ እሞኒ ኣብ ፀገም ይኣቱ። እሳ ኣብዚታት መራዓት ክትገብር ይግባኣ መስለኒ ብወገን طبعا ጓል ኣንስተይቲ። እወ። طبعا ንሕና ኢልና ኢና أساسا ኩሉ እዚ ክገብሮ ከሎ ሰብኣይ ብክእለቱ ይገብሮ። ሳም يعني أنا እንታይ ይብል እንታ ትብሎ يعني مش مهم እሳ ድላይ ትበል፣ لكن እንድሕር እቲ علم ኣሎ ኮይኑ ሰብኣይ ይፈልጥ ኮይኑ እሳ ድበለቶ ትበሎ፣ لكن እሱ እንድሕር ደይክእል ኮይኑ ኣይክእልን እዩ ክብላ እንታይ ክኸውን እዩ مشكلة የለን። طيب لكن እንታይ ኣሎ እቲ جهل ክህሉ ከሎ እቲ أساس مشاكل ናትና ንሕና ኩሉ ብجهل ይመፅእ ኣሎ። እታ ጓል ኣንስተይቲ ትፈልጥ የላን። دايما እንታይ ትብል፣ ጓል ሓወቦይ ከም ዘሎ ኣነ የብለይን፣ ሓፍተይ ከም ዘሎ ኣነ የብለይ። እዚ مقارنات ኣሎ። طيب እዚ مقارنات እዚ እዚኣ ካብ እንታይ ሓንቲ ይመፅእ? ካብ እዚኣ جهل። ሓደ ካብቲ ሽግራት እዩ ሎሚ። ናይ ሕጂ ንኣብነት እንዳ መሓዛኣ ኸይዳ ወይ እንዳ ገለ ኸይዳ ኣብኡ ትሪኦ ነገራት መፂኣ ኣብ ገዝኣ ክትጥብቆ ትደሊ። ኣብ ገዝኣ እንዳ መን ሽሙ ከምዚ ገይሮም ኣለዉ። ኣትሊስት ወላ ተመሳሳሊ ነገራት ኣብ ገዝኣ ክትገብር ትደሊ ወይ ክትሓፍር ኣይትደሊ። ንኣብነት ኣብ ካልእ ከም ዘሎ ናብኣ እንድሕር መፂአን ድማ ሳተን ከምዚ የብልክን ድዩ ከምዚ የብልክን ዲ ከይብልኣ ክትሓፍር ኣይትደሊ ኣብ ቅድሚአን። ኣብዚ እውን ነቲ ሰብኣይ ትህውኾ ማለት እዩ። ሓደ ካብ ፀገማት። طبعا ትህውኾ يعني طبيعة الحال، لأنه المرأة بطبيعتها كل شيء ፅቡቅ وسهل ዝገብሮ ናብራ ወቲ ሓያት እሱ እያ ትፈቱ። ከም ሰብ ኣይኮነት طبيعتها يعني። لكن ብሓቂ ሕጂ ክንዛረብ ተኮይና ሰበይቲ ድሕር ንሰብኣያ እንድሕር ፈትያቶ፣ እንድሕር ተኣማሚናቶ፣ እንድሕር እሱ ረቢ ፈርሕ يعني اتقي الله فيها ኮይኑ፣ እንድሕር የምህራ፣ ይነግራ ኩሉ ሸይ ዋضሕ። እቲ ናብርኡ፣ እቲ ሓያት ናቱ ገምታት ኩሉ ሸይ ዋضሕ ተኮይኑ። هل ብከምዚ ኣፍካር እዚ ክትመፅያ፣ እንዳ ፍላን ከይዳ ከምዚ ሪኤ፣ ከምዚ ክገብር ደልየ ኣሎ፣ ከምዚ ክትብለያ? ያኒ ኣይትብልን። ኣዕተቅድ ኣይትብልን እያ፣ ያኒ። ኣይትብልን፣ ተን ድብላ እዋ። ብዙሓት ኣይኮና። ሕጂ ሰበይቲ እንድሕር ፈራቅ ኣሎ ብልባ፣ ስብሓንላህ፣ እቲ ፈራቅ ዓጥፍ ኣሎ። ሕጂ እንድሕር ፈራቅ ኣሎ ፍቲ ልቢ፣ ሰብኣይ እንድሕር ደይመልኦ፣ ብምንታይ ትመልኦ ኣላ? በቲ ትሪኦ ዘላ ደቂ፣ ብኡ እያ ትመልኦ ዘላ። ሕጂ እዚ ተፍሲር ነፍሲ ማለት እዩ። ንምንታይ ጓል ኣንስተይቲ ከምዚ ትብል ኣላ? ኣወል ሸይ ብሓዳራ ትሪኣ ኣለካ፣ ዓላቀታ ከመይ ምስ ሰብኣያ? ድሕር ገለ ቦታ ኣሎ ብልባ ኪዳ፣ ድሕር ደይመልአ፣ በቲ ደገ እያ ትመልኦ፣ በቲ ቁሑት፣ ብትሪኦ ዘላ፣ ብክዳውንቲ፣ ብመርዓታት፣ እንዳ ፍላን ከምዚ ገይሮም ኣነ ክንገብር ገለታት ኣሎ፣ ብኡ እያ ትመልኦ ዘላ። ላኪን ሓቂቃ ሰብኣይ እንድሕር ዝኩሉ እዚ ቦታ እዚ መሊእዎ፣ ብቲ እምህራ፣ ብኡ፣ ስብሓንላህ፣ ልባ፣ ያኒ፣ ዳኢመን፣ በቲ መሓባ ናቱ ዓምር ይገብሮ። ብመኻፈት ኢላ ስብሓን ወተዓላ ብኡ ዓምላ ክኾን ከሎ፣ ኣላህ ስብሓን ወተዓላ ኣሳሰን እቲ መወዳ ወራሕማ ወሸፈቃ ኩሉ ብልቦም ይገብሮ ኣሎ። ሕጂ እቲ ጣዓ ይመፅእ። ሕጂ እቲ ኩሉ ናይ ዱንያ ይትሪአና። ዳኢመን እንታይ ትሪኣ ኣብ ዱንያ እዚ? ንሰብኣይ እዚ እቲ ርዳ ናቱ፣ እቲ ሰዓዳ ናቱ ኣበይ እዩ ዘሎ? ፈዚ ኣሎ ሽግር ኣሎ። ጠብዓን እዚታት እቲ ዋቅዕ ፋስ ደምፅዮ ዘሎ ከማን እንታይ ንሕና ንርጃዕ ንብል እንታይ? እቲ ጃህል እዩ ደምፅዮ ዘሎ ኩሉ ነገር። እቲ ጃህል። በስ። بعض الأحيان ሰብኣይ እንታይ ይገብር? ከምኡ ትብል ኮላሳ ፅንሕ ኢሉ ተማም ይረዳድኡ። بعد شوية እንታይ ይገብር? እሱ ገለ ነገር ገዝእ። እንታይ ከምዚ ገዚእካ? ወላ ዓርከይ ከምዚ ገዚእ ርእየ እሞ ዓጂብኒ ገዚአ። ሕጂ ሳ ትሓስብ ኮላ ትብል፣ ኣነ ከምዚ ኢለ ይሰምዓኒ ንምንታይ? ሕጂ ማሻኣላህ ተባረከላህ ሓላል ንዑ ንዓይ ሓራም ኮይኑ ኣሎ። እዚ ሙቃረናት ኣሎ ዝመፅእ። ተናቁድ ያኒ። ፈዚ ኩሉ መሻክል የምፅእ ኣሎ። خلاص الواحد مستقيم ክኸውን ኣሎ في أول الأمر الآخر يعني። ጠይብ፣ ኡስታዛ፣ ምናልባት ንሕና ሕጂ ዘይኣተናዮ ክኸውን ይኽእል፣ ጓል ኣንስተይቲ ምስ ሰብኣያ ማለት እዩ። ብፍላይ ድማ ኣብቲ ንሳቶም ቀንዲ ሕጂ ርክቦም ክገብርዎ ዝግብኦ ኣብቲ ናይ ርክብ ናይ ክልቲኦም ማለት እዩ። ኣብ ዓራት ክንብል ንኽእል። ሕጂ እቲ ምናልባት ሓደ እቲ ጸገም ኣብዚታት ናይ ምትሕልላው፣ ናይ ምትሕልላይ ክኸውን ዝግብኦ ነገራት እንታይ እዩ? ምናልባት ዘየልዓልናዮ ስለ ዝኾነ፣ ሕጂ ንሕና ብዙሕ ነገራት ዝኣቱ ሕቁቃት ኢና ንዛረብ ነርና። ነገር ግን ንሱ ክረኽቦ ዝግብኦን ንሳ ክትረኽቦ ዝግብኦን ነገራት፣ ብፍላይ ድማ ኣብቲ ረቢ ሓላል ገይሩሎም ዘሎ፣ ኣብዚ እንታይ ጸገማት ይመጽእ? ወላሂ፣ እዚ ኣክተር ጸገማት እንታይ ይመጽእ? اللي هو ሰበይቲ፣ مثلا امتناع المرأة عن الرجل. طبعا እዚ محرم شرعا يعني. إلا إذا كان في عذر شرعي وعذر صحي ኣሎ يعني ضمن ضوابط شرعية ማለት እዩ። فዚ طبعا لأنه أساس الزواج العفاف هو. فعفاف ክመጽእ ከሎ፣ እቲ ዓፋፍ ክመጽእ ከሎ ድሕር ጓል ኣንስተይቲ تمتنع مثلا عن ሰብኣያ ክኸውን ከሎ مثلا፣ እዚ طبعا خطر، لأنه أعظم الحقوق እዩ እዚ ነገር እዚ። طبعا بعض الأحيان كمان نفس الشيء ኣሎ፣ نوع من أنواع الإضرار ኣሎ بالمرأة كمان ሰብኣይ نفس الشيء ከምኡ ገብር እዩ። تمام؟ فዚ طبعا ክመጽእ ከሎ أكبر خلل መጽእ ኣሎ في علاقتهم كزوجين يعني ነቲ ናብርኦም يأثر في حياتهم الشخصية أو في علاقتهم الزوجية ጥራሕ ኣይኮን፣ إنما تأثير ናቱ ኣብቲ ናብርኦም ኩሉ፣ ኣብቲ ገዛ ምስ ደቆም፣ ምስ ስድራ ቤቶም፣ ምስ ገዛ تأثير ኣለዎ። ንምንታይ እዚ ገዛ እዚ ኣሎ? ንምንታይ እዚ ሓዳር ኣለና? ንምንታይ እንድሕር أهم شيء وأعظم شيء فيه ዘይተኾነ يعني። فهنا طبعا يعني እዚ موضوع እዚ يعني شوية حساسية ናቱ ምንታይ እዩ ዘሎ? توسع ኣለዎ شوية صراحة. فهنا لكن من ناحية شرعية أن الامتناع እዚ ما يجوز شرعا للمرأة. ከምዚ نوع من أنواع التأديب ونوع من أنواع ردة الفعل ኣሎ ጓል ኣንስተይቲ ከምኡ ትገብር፣ ኩሉ እዚ حرام شرعا. يعني أيما امرأة باتت وزوجها عليها غضبان لعنتها الملائكة ክንብል ከለና እዚ ቀሊል ኣይኮነን طبعا يعني. فالغضب ብምንታይ ክመጽእ ኣሎ? إنه الرجل سبحان الله يتعرض للفتن. طب هذه المرأة المفروض عفاف ትገብረሉ أو للعفاف ትኸውን ኣለዋ። فእዚኣ مشكلة፣ እዚኣ فتنة زيادة يعني ኣብ ገዛ فتنة፣ ኣብ ደገ فتنة يعني صراحة مرة ብዙሕ እዩ። فهنا طبعا يعني مراعاة لهذا الأمر، يعني الإسلام أعطاه أولوية وأهمية، يعني حتى እዚ الزواج والطلاق يقوم على هذا الأمر. እዚታት ضرر እንድሕር መፅኡ ፍትሕ መፅእ على طول يعني وبدون النظر لأي شيء آخر، لأنه إيش الفائدة ማለት እዩ። እዋ፣ እዋ። ባረከላሁ ፊክ ኡስታዛ ኸዲጃ፣ ምናልባት መሰጋገሪ ኣላትና። ክቡራት ተኸታተልቲ ቴሌቪዥን ሰላም፣ ድሕሪ እዛ መሰጋገሪ ክንምለሰኩም ኢና፣ ምሳና ጽንሑ። فالأسرة حصن وملاذ، والأسرة من أغلى النعم. إن صلحت أصلحت الدنيا. فالأسرة حصن وملاذ، والأسرة من أغلى النعم. إن صلحت أصلحت الدنيا. السلام عليكم ورحمة الله وبركاته. ክቡራት ተኸታተልቲ ቴሌቪዥን ሰላም፣ ድሕሪ እዛ መሰጋገሪ መጺናኩም ኣለና። ምሳና ኡስታዛ ኸዲጃ ኣላ። ብዛዕባ ዋጅባት ኢና ንዛረብ ዘለና ወይ ከዓ ሰብኣይ እንታይ እንታይ ግቡኣት ኣለዎ ንዝብል ኢና። ኡስታዛ ኸዲጃ፣ ኣብቲ ሰብኣይን ሰበይትን ርክብ ናይ ክልቲኦም ማለት እዩ። ርክብ ክንብል ከለና ብትግርኛ ግብረ ስጋዊ ርክብ ይበሃል፣ ኣብ ዓራት ዘሎ ጉዳይ ማለት እዩ። ሕጂ ኩሉ ነናቱ ዋጅብ ኣለዎ ክህቦ ዝግብኦ ማለት እዩ። ምናልባት እቲ ሓደ ነቲ ሓደ እንድሕር ደኣ ብዘይ ዑዝር፣ 6 ወርሒ ክልተ ሰባት ሲ ኣብ ሓንቲ ዓራት ኮይኖም ኣይተራኸቡን 6 ወርሒ። ከምዚ መጺእ ነው። ሕጂ እንታይ ጸገማት ከምዚ ዓይነት ጸገም? طيب، እዛት ክርከብ ከሎ ኣሳሰን፣ طبعا ممكن ሰብኣይ እዚ ሓቂ ናተይ ሸርዓን ገለ መንታቶ ኢላ ኣኸሪ ሰበይቲ ከዓኒ፣ ጓል ኣንስተይቲ እንታይ እያ? ዓጢፍያ እያ። ሕጂ እቲ እስላም ሓታ እቲ ሕቁቅ እዚ ኣብ الفراش أعظم الحق للرجل ክብሎ ከሎ في العلاقة الزوجية برضو መፂኡ እንታይ ገይሩ? نظام معين ገይሩ። ንምንታይ? مراعاة المشاعر ኣሎ ዝበሃል። طيب، لا يأتين أحدكم زوجته كما يأتي الدابة يعني، أو فيما معنى الحديث. فله نظام معين، ضوابط معينة ኣሎ። ኣብ 6 ወርሒ ክበፅሖ ኣለዎ። ንምንታይ ኣሳሰን 6 ወርሒ ኣብኡ በፂሖም ክብል ኣለና? ካብ ምንታይ ተበጊሶም? ካብ ምንታይ ጀሚሩ? እንታይ ችግር ነይሩ? ክንርኢ ኣለና። فممكن يكون ችግር ممكن أي شيء نفسي خاص بالمرأة، ممكن خاص بالرجل هو نفسيا يعني. ممكن ሕማም ክኸውን፣ ممكن مشاكل ضغوط ኣሎ ክኸውን፣ ممكن سوء التعامل ኣሎ። እቲ سوء التعامل ክኸውን ሰብኣይ طول النهار ይቋየቕ የብል፣ ይወቅዕ የብል፣ ምስ ሰበይቲ ይጋራጮ ውዕል። طيب، يعني እቲ نتخيل الموضوع طول النهار እንድሕር ኣብ ፀርፍን ኣብ ባእስን ኣብ ምህራምን ኣብ ገምታት እንድሕር ውዒላ ጓል ኣንስተይቲ፣ ምሸት ኣብ ፍራሽ ክኸውን ከሎ፣ بأية نفسية ሕራይ ክትብል እያ ولا تقبل عليه ولا أي شيء. أساسا شرعا يعني له معنى معين، يعني انتباه ኣሎ ومراعاة لهذا الأمر. طبعا እዚ ኣበይ የብፅሓና احنا؟ إنه من أعظم الحقوق للمرأة እንታይ ኣሎ? الصبر والتسامح ኣሎ። صبر عليها. هذا حقها شرعا. ሰብኣይ لازم يصبر عليها ክንብል ከለና ንሕና ከማን صبر معروف مفهوم ክኾነ፣ مش صبر قائم على الجهل، ብጀህል ኣይኮነን። صبر ኣሎ፣ على ጠባይ ኣሎ፣ صعب ክኸውን፣ ሓሳሳ ትኸውን፣ طريقة تعاملها ኣይትፈልጥን ትኸውን። ዝኾነ ነገር ኣሎ፣ مش في العلاقة الزوجية ጥራሕ ኮነ፣ ኣብ ኩሉ ናብራ። فዚ أعظم حق ናታ صبر ኣሎ። صبر ክብል ከለና ከዓኒ صبر بفهم وعلم ኣሎ። ድሕሪኡ ኣሎ ነሲሓ ኣሎ መፅእ፣ ድሕሪኡ الوعظ ኣሎ መፅእ፣ ድሕሪኡ ተውጂህ ኣሎ መፅእ። እዚ ኩሉ እዚ ክገብር ከሎ ሰብኣይ ንምንታይ? ነቲ ናብርኡ ነቲ ሓዳሩ ክሕሉ መታን እዩ። ፈዚ ክገብር ከሎ ምስኡ ተዓጡፍ ተሳሙሕ ኣሎ። ምስታ ሰበይቲ ክመፅእ እዩ፣ እዚ ሓቅ ናታ እዩ፣ ዋጅብ ናቱ እዩ። ተማም። በዚ እንድሕር يعني سبحان الله ክኢሉ احتواء ክገብረላ يعني لا يمكن يعني نفسيا حتى بالعقل امتناع ማለት መፅእ أو ተኣብዮ في علاقتها كزوجة يعني أو أداء حقوقه في هذا الجانب مستحيل እዩ እዚ ነገር እዚ። لكن لازم دايما ክንሓታ ኣለና። 6 ወርሒ ወላ ዓመት ወላ ወርሒ ወላ ሰሙን ክኾን ከሎ ንምንታይ? ከመይ ጌርካ? ሰብኣይ ትኽ ኢሉ ምንታይ ብገስ፣ ኣነ እዚ ናተይ ሓቅ ሸርዒ እዩ። ተረዲእና ኣለና፣ ሓቅ ሸርዒ እዚ ናትካ እዩ፣ ሓቅ ሸርዒ ናታ እዩ። لكن ንምንታይ ኣብኡ በፂሕኩም ኣለኹም? ኣብ ከምዚ በፂሕኩም ኣለኹም ኣብ ሰሙን ወላ ብ6 ወርሒ? ከመይ ጌርኩም በፂሕኩም ኣሳሰን يعني? ካብ يعني ዘይኮን፣ ካብ مشكلة ዘይኮነስ ኣይኮነን። أساسا الحل هو ብድድ ኢልካ ኣይኮነን يعني سبحان الله كده بقدرة قادر ኣይኮነን يعني لازم له أسباب ኣሎ። ፈቲ أسباب الأساسية ንዑ ክንፈትሕ ከለና خلاص ኩሉ ፍታሕ ንሓንሳብ ማለት እዩ። ስለዚ መሰረታዊ እዚ ነገር مهم ኣለዎ يعني ማለት፣ መሰረታዊ ጸገም ኣለዎ ማለት እዩ። أيوة، أيوة، لازم يعني، ما مستحيل يعني، مستحيل يعني، ስኢካ ኣይኮነን። لا يمكن يعني، مخالف لفطرة الرجل، مخالف فطرة المرأة ኣሎ። لكن ኣሎ ሽግር ኣሎ፣ ተረኺቡ ኣሎ። لكن ክልቲኦም ክርእይዎ ኣይከኣሉን። أو بمعنى آخر ممكن ሰብኣይ ክርእዮ ኣይደለየን ከማን ክኸውን ነቲ ሽግር እዚ። تمام؟ فبطبيعة الحال ሰበይቲ ردة فعل ናታ እንታይ እዩ ዝኸውን ዘሎ? امتناع ማለት ኣሎ። فخلاص. طيب. በዚ ጠሪቅ ኣሎ ضغط ማለት እዩ። በዚ ገይሮም ከዓ ላዝም ኣብቲ ሕሉል ኣሳስያ ክኣትዉ ኣለዎ። ንምንታይ ከም ዝተረኺቡ ኣሎ፣ ካብ ምንታይ ተበገሰ፣ መዓስ እዩ ጀሚሩ፣ እሱ ኣሎ ብዙሕ ሕቶ ኣሎ። ዳሕራይ معرفة السبب خلاص معرفة العلاج ማለት እዩ። ስለዚ መሰረታዊ ፀገሞም ድሕር ሪኦም ነቲ መሰረታዊ ነገራት ፈቲሖም እቲ ሕጂ ዘሎ ዘይምርዳእ ገይሩሎም ዘሎ ክፍታሕ ይኽእል እዩ። ሓደ ሓደ ግዜ ኡስታዛ ኸዲጃ ኣብ ሕብረተሰብና ብፍላይ ደቂ ኣንስትዮ ኣብ ዓዲ ኮፍ ኢለን ኣሰብኡተን ወይ ተጋደልቲኦም ኣይመፁን ንነዊሕ ግዜ። እዚ ሓደ ካብቲ ዓበይቲ ነገራት ዝጋጠመን ዘሎ ማለት እዩ። ንሳተን ወላ ዝህበን ምግቢ የለ፣ ወላ ብዙሕ ነገራት ፀገም ደቆም ንሳተን እየን ዘዕብኦም ዘለዋ ማለት እየን። ሰብኣያ ንነዊሕ ግዜ ከይዱ ኣይተመለሰን። ሕጂ ኣብዚ ዓብዪ ፀገማት ትረኽባ ኣለዋ ደቂ ኣንስትዮ ማለት እየን። ካልእ እውን ኣሎ፣ ቅድሚ ሕጂ እውን ዝነበረ ወይ ኣብ ዓዲ ገዲፍዋ ናብ ካልእ ሃገር ይኸይድ፣ ኣብኡ ኮይኑ እንዳሰርሐ ነቶም ደቆም ንዓ የብላ። ሕጂ ኣብዚ ምፍልላዮም ኣነ ሕጂ ምናልባት ዘይምህላዎም፣ እቲ ሰብኣይ ዘይምህላው ብሓደ ኮይኖም ክነብርዎ ስለ ዘይከኣሉ እቲ ናብራ ምናልባት ተፀሚሞም ሰብሪ ገይራ እውን ንሳ ትኸይድ ትህሉ። ሎሚ ግን ኣብዚ ግዜ እዚ እንድሕር ርኢኽዮ ምናልባት ካልእ ፀገማት ከምፅእ ዶ ክእል? ማለት ንሳ ከም ጓል ኣንስተይቲ ነዊሕ ስቕ ኢላ ክትፅበዮ ኣብ ዝመፆ ግዜ ስቕ ኢላ ክትፅበይ ትኽእል ድያ? ከም ጓል ኣንስተይቲ ማለት እዩ ወይ ከም ሰብ መጠን? والله ንሕና እንታይ ኢና ንብል? نرجع في الأساس. ንሕና እማ ንሕና እቲ ንዛም ናይ ሓያት ናትና ከም እስላም ኣው ከም እስልምና ኢልና ከም ሙስሊሚን ክንሓስቦ ኣለና። ብኡ يعني توجهات ንወስድ ኣለና። يا إما بالواقع الحالي. فالواحد شرعا ክርኢ ኣለዎ أول شيء الموضوع هذا ከመይ ይኸውን ኣሎ። طبعا እቲ ግዜ ተፈላለዩ ዘሎ ሕጂ። በስ ካብ ቀደም ከማ ነይሩ፣ يعني ሰብኣይ ቀደም ጅሃድ ወፅእ ወንስቲ ድሕሪኡ ይገድፍ ማለት እዩ። እዚ ነይሩ፣ ሕጂ ኮነ ተጀሚሩ። ላኪን ኣብዚ ግዜ ዘለና እንታይ ወሲኹ ዘሎ ዝያዳ? እቲ ሰብኣይ ኣብ ገለ ዓዲ ቅመጥ ኣው ይሰርሕ የብል፣ ወሰበይቱ ደቁ ኣብ ካልእ ኣሎ። ሕጂ እቲ ግዜ ነዊሕ ክኸውን ኣሎ፣ ኣይራኸቡን ኣለዉ። طبعا እዚ ሙራዓት ኣሎ። ሰብኣይ እንድሕር ክእል ኮይኑ መሰለን ኸይድ መፅእ፣ ኸይድ መፅእ፣ طبعا እዚ ተዋዙን ንገብር ኣሎ። ተዋዙን ነፍሲ፣ ተዋዙን ዓጢፊ፣ ተዋዙን ጀሰዲ፣ من كل ناحية ተዋዙን ንገብረላ ጓል ኣንስተይቲ። ኣማን ንምንታይ እዚ መርዓ እዚ፣ እዚ ሓዳር እዚ ንሰበይቲ እንታይ ከመይ እያ ትሪኦ? እዚ الأمان والطمأنينة እያ ትሪኦ ዘላ። فمجرد ሰብኣይ ኣብ ርሑቕ ክኸውን ከሎ لأي سبب من الأسباب ግዜ ነዊሕ ክኸውን ከሎ እዚ مستوى الأمان ናታ እቲ طمأنينة ትስምዓ ዘሎ ኣው ትስምዓ ነበረ ታሕቲ ይወርድ ዘሎ። ፍርሓት ኣሎ ድሕሪ ይመፅእ። ፈቲ ሓቦ ናታ እቲ ሓይሊ ናታ እንታይ እያ ትገብሮ ዘላ? ነዚ ፍርሓት እዚ ከይተርኢ መታን ኣብ ደቃ ምዕባይ ኣብ እቲ ነሻጣት ገንታት ኣብኡ ክትኣቱ ማለት ከይትሓስብ መታን እዩ። طيب، لأنه ንሳ سبحان الله يعني مخلوق يعني دم ولحم ومشاعر ኣሎ نفس الشيء ከም ሰብኣይ بالضبط يعني። ሕጂ طبعا እዚታት ግዜ ነዊሕ ክኾን ከሎ እንታይ ይመፅእ ኣሎ? سبحان الله እቲ ጀፋእ ይመፅእ ኣሎ። እቲ ንቕፅነት ማለት خلاص تعود ኣሎ على الغياب። طبعا እዚ ክመፅእ ከሎ خلاص يعني እቲ ፍትሕ ሓታ ክመፅእ ከሎ ቀሊል እዩ። ንምንታይ ከዓስ ለሚዳ እሳ ንሱ ከማን ለሚዱ እዩ يعني ብርሑቕ ክኾኑ ከሎ። بس طبعا እንታይ ንሕና دائما تركيز ሰብኣይን ሰበይትን እንታይ ክኾን ኣሎ? يحافظوا على العائلة። እቲ ስድራ ቤት እቶም ደቆም ተሓዳሮም ፅቡቅ ገይሮም ክሕዝዎ ኣለዎም ብክእለቶም። ظروف ክመፅእ ከሎ بالاتفاق ክኸውን ኣለዎ። طريقة معينة ترتيب لأمور الحياة ኣሎ ክኸውን ኣለዎ። خطة ክህሉ ኣለዎ። يعني መዓሰይ ክጅምር እዩ እዚ خطة፣ መዓሰይ ክውድእ እዩ፣ أبد الآبدين ድዩ ኩሉ ክፍለጥ ኣለዎ። واضح ክኸውን ኣለዎ። سواء ሰበይቲ፣ سواء ሰብኣይ፣ سواء حتى ንደቆም። መዓልቲ ሰብኣይን ሰበይትን ጥራሕ ኣይኮና ንሕና ንዛረብ፣ ንሕና ናይ ሓዳር ካምል ነዛረብ ዘለና። መደባት ደቆም ኣለዉ። ክገብርሎም ማለት እዩ። እዋ። ኣይዋ፣ ترتيب لازم ክህሉ ኣለዎ። ኣማ እዚ عشوائية ብዓመት፣ ብ2 ዓመት፣ ብ3 ዓመት፣ ብ4 ዓመት ብዙሕ ኣሎ፣ يعني ዝርከብ ኣሎ ሽግር። ገሊኦም ኣለዉ ከማን ልሳ ሰብኣይን ሰበይትን ጥራሕ ልሳ ሓድሽ ሓዳር ክኾን ከሎ ልሳ بسم الله الرحمن الرحيم እንዳበለ ከሎ ሰብኣይ ይገይሽ፣ ውሳ ኮፍ ኢላ ትፅበዮ ዓመት፣ 2 ዓመት። طيب፣ ዓመት፣ 2 ዓመት እዚ ካብ ዕምሩ እዩ ዝኸይድ ዘሎ። ሰብኣይ طبعا ተኣማሚኑ እዩ ክኸይድ ዘሎ፣ خلاص ትፅበየኒ እያ ገለ ምንታት። طيب፣ الله سبحانه وتعالى يعني መኻፍ ኣሎ፣ يعني ድሕሪ ክንዲ يعني ሰብኣይ غياب ክህሉ ከሎ ዓመት፣ 2 ዓመት خيار ክህብ ኣለዎ፣ قرار ክህብ ኣለዎ ጓል ኣንስተይቲ። ኣነ والله ክልተ ክንድዚ፣ ክልተ 3 ዓመት ኣይመፅእን እየ። ትፅበይኒ ወላ ኣይትፅበይኒ ጓል ሰብ፣ يعني بالمراضاة ክኾን ኣሎ፣ بالتفاهم ማለት እዩ። ምሽ እንዮ ከምዚ ሙሰለማት፣ ከምዚ ጠቢዒ ክሪኦ ይኸይድ፣ ኸላስ ድሕሪ ዓመት 2 ዓመት ኣይደሊን እየ፣ ፍትሕ ደልየ ኣለኹ ትብል ኮላ፣ ስብሓንላህ፣ እሱ ሰድማ ሕዞ፣ ንምንታይ ኣነ ንዓና እንደ ገይሽ ዘለኹ ገለ ምንታት ስንካ እዚ ክራድኡሎም ክፍልጥ ኣለዎ። إيش لها وإيش عليها ንምንታይ? ካብ ኣማም ኣላህ መጀመርታ ስብሓን ወተዓላ ሕተት እዩ። እዋ ሕተት እዩ። ንምንታይ ይርፍያ ከምዚ? ተረዳዲእና ኢና፣ ተሰማሚዕና ኢና፣ خلاص كل شيء واضح تمام، يلا توكل على الله። ድሕር ደይኮነ ከምኡ ላኪን ሽግር መፅእ ኣሎ፣ ዓብዪ ሽግር። ንምንታይ ሰብ ከማን ከምዚ ክርኢ ከሎ ንምንታይ ከምዚ ገንታት ኣቱ ምሽ ሸውሸራ ይገብሮ። እዋ። ሕጂ ሸውሸራ እዚ እንድሕር اتفاق ኣሳስ እንደይብሉ ተእሲር ኣለዎ ነቲ ሓዳሮም። طبعا بطبيعة الحال ክብተን እዩ እዚ ሓዳር እዚ። فلازم ترتيب ክህሉ ኣለዎ። وصاحب الترتيب الأساسي ነዚ ክገብር ከሎ ከዓ ሰብኣይ እዩ፣ ሰበይቲ ኣይኮነት። እዋ። ሰብኣይ ባዕሉ ብإحساس وبمسؤولية ክዛረብ ኣለዎ፣ بصورة واضحة ክረዳእ ኣለዎ። زي ما احنا እንታይ ንብል፣ يضع النقط على الحروف يعني كل شيء واضح ክገብሮ ኣለዎ ቅድሚያ፣ ድሕሪኡ የማርፃ ከምዚ ወላ ከምዚ خلاص መሪፃ ንሳ ትኣትዎ እንዳፈለጠት ትኣትዎ እያ። በዛ እዚ ነገር እዚ مرة مهم እዩ። سبحان الله ሕጂ ከዓ በዚሑ ኣሎ بطبيعة الحال بسبب الظروف الحالية، لكن ንሪኢ ኣለና بعض الأحيان ገሊኦም ኣለዉ ሰብኡት صراحة ظلم يعني ይገብርሉ بالطريقة دي يعني ይጠፍኡ፣ ይሰድዎም፣ ኣይሓቱ፣ ኣየብሉ፣ ኣይከይድ፣ ኣይመፅእ፣ خلاص مطمن እዛ ሰበይቲ እዚኣ في رقبته። ሕጂ ፍትሓኒ ኣብለኒ ክትብሎ ከላ እሱ ከመይ ጌርክ ትብልኒ ገለ መልታት ላዕሊ ይበፅሕ يعني ዘረባ شرعا يجوز لها يعني لأنه تعليق المرأة بهذا الشكل أساسا محرم شرعا. ما يجوز يعني. ሰብኣይ ሓደ ሓደ ግዜ ነታ ጓል ኣንስተይቲ ሰሪሓ ባዕላ፣ ዋጅብ ናቱ ኢልና ሰሪሑ፣ ነታ ገዛ ክናብራ ባዕሉ ናቱ ዋጅብ እዩ። ግን ሓደ ሓደ ግዜ እውን፣ ነታ ጓል ኣንስተይቲ ኣገዲዱ ማለት እዩ። ኣገዲዱ ክሰርሐለክ ስኽ ኢሉ ነቲ ገንዘባ ጥቀም፣ ክልቲኦም ጥቀሙ፣ ከገድዳ ክእል ድዩ? شرعا طبعا ما يجوز أساسا يعني، ولا يقدر ولا يبلع، ما يجوز شرعا أساسا، لأن واجب ناخذ النفقة. الرجال قوامون على النساء بما فضل الله بعضهم على بعض وبما أنفقوا. ኣብዚ ተደይ ሰሚዓቶ ሕጂ እንታይ ኣለዎ? ተደይ ሰሚዓቶ ኣብዚ ጉዳይ እዚ? بالراحة ኣይትሰምዖን يعني، ما فيها ولا شيء شرعا يعني. بالراحة وهي مطمئنة كمان، لأنه شرعا ኣይግድዳን እዩ الشرع إنه ንሳ ክትሰርሕ ተሰሪሓ ከማን እንድሕር ሕራ ኢልዋ ሰብኣያ ገንዘባ ንዓኣ እዩ። أما بسيف الحياء ብሓይሊ ገንታት ክትገብርለኪ ምሳይ ክትሕግዝለኪ፣ ፍርቂ ፍርቂ ክንገብር ኣለና እዚ ኩሉ مو من الشرع أساسا يعني. لأنه على أي أساس طيب ንሳ طاعة ትቦ እያ؟ على أي أساس الطاعة መፅዩ? እንድሕር ሰብኣይ ሎ መዓልቲ ነፈቃ እንድሕር ደይገብር ኮይኑ ጓል ኣንስተይቲ እንድሕር ነፈቃ እንድሕር ደይገብር ኮይኑ ገዝኡ ንሓዳሩ ንዓኣ እቲ قيمة الطاعة ኣበይ ይኸይድ ኣሎ? ንምንታይ طاعة طاعة እያ በስ ንምንታይ ሰብኣየ ኮይኑ ማለት እዩ ተመርዕየ ኮይና ማለት እዩ ዘይከውን ነገር እዩ። يعني حتى في الشرع حدد أسباب እዚ እቲ طاعة እንታይ ማለት እዩ تحت إيش ክመፅእ ኣለዎ بما أنفق ድሕሪ طب ነፈቃ እንድሕር ደየለ ኮይኑ أوجب الواجبات على الرجل እንድሕር ደይመፅእ ኮይኑ معناها بطبيعة الحال ጓል ኣንስተይቲ ኣይትሰምዖን እያ ሰብኣይ بطبيعة الحال يعني بالبديهي يعني. لكن እንድሕር ኩሉ ነገር የማልእ ኮይኑ واجب عليها ክትገብር እያ እሳ። فهو هنا يأثم شرعا لأنه حتى مش እሳ ሰሪሓ ሚራስ ተለዋ ما يحق له يعني فلس واحد ካብኡ ክወስድ إلا بطيب نفس ብድልየታ እሳ። أما بسيف الحياء ብገለመታት ክወስድ ካብኣ مش عارف إيش ዓብይ ነገር እዩ። أساسا كيان እቲ إحساس الأمان عند المرأة በዚ ሓዳር እዚ صفر እዩ ዝኸውን ዘሎ። فطبيعي يعني ኣይትሰምዖን እያ፣ ሕቁቅ ናቱ ይትቦን እያ፣ ሕቁቅ الزوجية ይትቦን እያ፣ ዋላ ሓንቲ ትገብረሉን እያ። خلاص يعني قيمة ይብሉ። قيمة ከዓኒ ካብቲ ገንዘብ ኣይኮን ደውፅኦ ዘሎ፣ قيمة ካብቲ مسؤولية ናቱ። لأنه እሱ مسؤوليات ናቱ ገድፍ ኣሎ። ሎ መዓልቲ ገንዘብ ኣይኮን ዘሎ፣ ወላ ነፈቃ ኣይኮን ዘሎ። ፅንሕ ኢሉ ከማን፣ خلاص ከም ድላይ ትኣቱ ትወፅእ እያ፣ ما له دخل هو. فعلى أي أساس ፅባሕ ንጎ ክብላ እዩ፣ ንምንታይ ደይሰማዕክኒ ሓራም እዩ ከምዚ ገብሪ يعني ብላዕሊ ክመፅእ ከሎ ብኢስላም፣ ሕጂ እሳ እንታይ ትገብር ኣላ? ፅልኢ ተሕድር ኣላ። ነቲ فكرة الإسلام نفسه تطبيق أفكار الإسلام ንምንታይ መፂኡ ظلما وبهتانا تعاملات ናቱ ምስኣኹም على هذا الأساس ኮይኑ ኣሎ ማለት እዩ። ካብቲ እስልምና ወፃእ بالعكس ኣይትሰምዖን يعني ኣይትሰምዖን خالص كمان يعني وهي مرتاحة ኣይትሰምዖን። ኡስታዛ ኸዲጃ ባረከላሁ ፊኪ፣ እታ ግዜ ኣኺላ ኣላ። ጀዛክላ ኸይረን። جزاكم الله خير الله يعطيكم الصحة والعافية أنتم كمان. ኣላህ ይሰልም። ብጣዕሚ ኢና ነመስግነኪ ኡስታዛ። ኢንሻላህ ዝመፅእ ዘሎ ሰሙን እውን ክትመፅና ማለት እዩ ኢንሻላህ። ከምኡ እውን ክቡራት ተኸታተልቲ ቴሌቪዥን ሰላም፣ በዚ ናይ ሎም መዓልቲ መደብና ወዲእና ኣለና። ዝመፅእ ዘሎ ሰሙን ክሳብ ንራኸብ ደሓን ኩኑ። ንዝኾነ ዓይነት ሕቶ ግን ፀሓፉልና። ሓሳባት ኣለኩም እውን ንገሩና። ስለዚ ንዝመጽእ ዘሎ ሰሙን ክሳብ ንራኸብ ደሓን ኩኑ። السلام عليكم ورحمة الله وبركاته. هي لبنة هذا المجتمع وأساس الخير المجتمع، أمي وأبي أختي وأخي، لا ريب يكون الخير معي.